ሰላም ሰላም ገሊላ ኩኩስ ቤተሰብ፣ ደሓን ዶ ቀኒኹም? ከመይ ቀኒኹም? ያው ኣብዚ እንደገና ክረምቲ ኮይኑ፣ ሓያል ክረምቲ ኮይኑስ ቆሪርና ቆሪርና ኢሎም ደቂ ኢለ ባዕለይ ኢለ። ያው እስቲ ገዓት ሙቕ ተበለና፣ ሙቕ ተበሎም ጠስምለ ተበልዑ ሰዓለ ኮይኖም ሰለስቲኦም። ባርኮት ወደይ፣ ዕልልታ ጓለይ፣ ልውሃት ጓለይ። ብጣዕሚ ሰዓል፣ ሓያል ሰዓል ሒዝዎምስ በቃ ተበሰለሎም ኢልና። ኣብ ለይ ሰዓቱ ንግሆ እዩ ዝብላዕ እምበይ ቀትሪ ምሸት ደይብላዕ ኢላ በለ በዓል ገዛ ኢለ። ያው ደሓን ሙቐት ምእንቲ ክሰደሎም ጠስሚ ጌርና ንብላዕ ኢልና። ኣብዚ ጠስሚ ጌርና ገዓት እናበላዕና ኢና። ሙቕ ተለት ከብድና ኣለ ቁሪ ኮይኑ በቃ ድምንምን ኢሉ ይጠፍእ ኢሉ በቃ ጽልምት ኢሉ እዩ እኒኦ ነገራትና። ንኣቦይ ዝግደስ ክብል ድባቡ። ስለዚ እዚ ይኽለአና ናይ ክረምቲ እናበልና ናይ ክረምቲ ገዓትና ከምዚኣ ኢልና ሞይቕና እናበላዕና ኢና። ኣታ ንጀምር ዶ ገዓት ኣነ ዝሑል ይፈቱ ኢላ ኣለኽዋቶም እዩ እዚ። ትልዕል ትስእ ላበሉ። እዚ ግን ንባርኽ ኣለና፣ ባሪኽና ንበልዕ ኣለና ኣብዚ። ደስ ዝብል ብቐደም በሉ ኣሕዋተይ፣ ኣብ ወፃኢ ዘለኹም ኣሕዋትና፣ ደገ ለለኹም፣ ቀረባ ለለኹም፣ ደሓን ዶ ቀኒኹም? እንቋዕ ኣብፅሐና ልፍልሰታ ልጾም። ጾም ከዓ ክልተ መዓልቲ፣ ሰለስተ መዓልቲ እዩ ተሪፍዎ እኒኦ። ጽቡቕ ጾም ይግበረልና። ኣብዚ ማእኸል እዚ ውሽጢ ክናገረኩም ዝደሊ ኣሕዋተይ፣ ያው ላብ ሚድያ ካብ ወፃና ለይቐሪ ቪው ኣዕዊለይ፣ ሳብስክራይብም ግበሩለይ። ኣየኸውም ኣየኹም በሉና ኣሕዋትና፣ ትጠፍኡ ኣለኹም። ስለዚ ኣነ እውን ድንጉይ ኣለኹ ይርደአኒ ኣሎ እዩ። ጥዒና ስለ ለኣበየኒ ሓደ ሓደ ነገራት ምምቻው ስለ ለኣበየኒ እምበር ብኻልእ ኣይኮነንና። ይቅርታ እናበልኩ ያው ኣብታ ዝሰደድናልኩም፣ ኣብታ ዝለቀቕናልኩም ረኣዩልና ኢኹም ተገዲስኩም። ገቢ ልምግናይ እዩ ሚድያ ወፂና። ያው ገልታዕታዕ ንብለና ምስ ሕማምናና። ያው ሓጉዝኒ፣ ኣየኹ ኣየኹ ምባል በቃ ናትኩም ይኹን። ኣነ እውን ሞራል ምእንቲ ክሕዘኒ። ብዝተረፈ ክረምቲ ንስኹም ከመይ ተሕልፍዎ ኣለኹም? ከምዚ ኢልኩም ምስ ቤተሰብኩም፣ ምስ ሞቃ ቤተሰብኩም ደስ ዝብል ክረምቲ ዶ ተሕልፉ ኣለኹም? ካማና ሰላም፣ ራህዋ፣ ደስታ የብዝሕልና ኣምላኽ። ምእንቲ ህፃውንቲ ቆልዑት ኢሉ፣ ምእንቲ ደቅና ክብል፣ ምእንቲ ባዕልና ክብል እግዚኣብሔር የጽልለና ኣምላኽ ፍቓዱ ይኹንና። እናጸለና፣ እናጸለና ብጸሎት ንተሓባበር። ኩልና ሓደ ልቢ እንድሕር ኮይንና ጽቡቕ ክኾን እዩ፣ ግዜኡ ክልውጠልና እዩ ኣምላኽና። እዚ እናበልና ገዓትና ንኹሉ ስለና ብቐደም በሉ። ቁሪ ይከኣልና በቃ እንድዒ። ኣነ በተለይ በቃ ይቆርቡኒ ለይፈቱ ቁሪ እየ ለይክእል። በቃ ተጻቢእኒ ነገር እዩ። እና ያው ገዓት ምሸት ማሚ፣ ኧረ እዚ ጽቡቕ ድዩ? ኣታ ቁሪ ኮይኑ እዩ፣ እንታይ ደኣ እሞ ክንገብር እናተባሃልና ኢና ንብል ኣለና። ምስ በዓል ገዛ እንታይ ጌርና ክሪና ሕዚ ገዓት ይብል። ቁሪ ስለ ዝኾነ በቃ ሙቕ ክብለና ኣብዚ መብራህቲ ጠፊኣትና፣ ያው ዲም ላይት ኮይኑ እኒኦ። ጋም ምሸት እዩ ኢለኩም እየ፣ ጸልሚት እዩ እኒኦ ነገራት ኢለኩም እየ። ዝናብ ስለ ዝዳመነ ማለት እዩ። ምስኡ ከዓ ድቺ ኸይዳ ያው በቃ ዲም ላይት ኮይኑ። እዚ ከዓ ቡናና ገዓትና ወዲእና ላብ ቡናና ኣቲና። እዚ ደቂ ኣብ ጎኒ ማሚ ኣነ እየ ዝኾን፣ ኣነ እየ፣ ኣነ እየ ላተባሃሉ ክልቲኦም ወዳት ላተባኣሱ። ችችዋይ ኢለ ቡና እናፍልሐት፣ ርርዋይ ጓለይ ኢለ ጎነይ ኮፍ ኢላ ላበለት። ከምዚ ኢልና ቡናና ሰቲና። ጽቡቕ ክረምቲ ኮይኑ ማለት እዩ። ብቡና እውን በቃ ኣነ እኮ ምድቃስ ኢለ ኣብየኒ፣ ንምንታይ ኢኺ ምሸት ተፍልሕኦ ላበለት ወለላ ኢለ እንደገና፣ በቃ ንሎማዓንቲ ስተ ደኺምካ ስለ ዝኾንካ ያው ክድቅስ፣ ድቅስ ኢኻ፣ ድቃስ ክመጸካ ኢልና ኣሳትየኒ በይዛኻ ኢለ ቡናና ኣጋ ምሸት ከምዚኣ ሰቲና ምስ ደቀይ። ኣብዚ ደቀይ ላተባኣሱ ድቁስ እንጀራ ልላልዓና ቡና ከምዚ ክንሰቲ ተለና ምርር ዝበለ ነገር ደስ ይብለንና። ናይ ምጥሚጣን ናይ ኣወስዳ ሕዋስ ድቁስን ብሓደ ሓዊሰ እየ ኣቃሚመ እዩ። ጥዑም እዩ። ኣብ ኣፍካ እስር የብለካ። ኣነ እስር ለብለኒ እዩ ደስ ይብለኒ። ድቁስ ከምዚ ብእንጀራ እውን በቃ ቡና ቁርሲ፣ ቁርሲ ቡና ይበሃል እዚ። እና በቃ ኣደይ ትብለኒ ነበረት፣ ደቀይ ኢሉ እዚ ክብሉሲ መላእክቲ ይውከፉ እዮም። ስለዚ ቡና ቁርሲ ቀርባ እያ ትብለና ነይራና። ንሕና እቲ ቡና ቁርሲ ከዓ ነጣዕሞ ኢና፣ ደስ እዩ ዝብለና። ቅድሚኡ እውን ገዓት በሊዕና መፅቀጢ ክኾነና ኢልና ኢና። ኣብኡ ተለና መፅቀጢ ትፈልጥዋ ዲኹም? መፅቀጢ ገዓት ፀለለለል ከይብል እቲ ዘይቲ ፀቕጥ ተብሎ ይብል። ከምኡ ኢና ንብሎ ኣብ ገዛና። እና ያው እዚ ቡና ሰቲና፣ ቆንጆ ቡና ኣፍሊሓትና ችችዋይ ብሓደ ሻዕ ሞይቁና ዝጠስሚ ዝበላዕናዮ። ፅቡቕ እኒኦ በቃ። እዚ ሰዓሎም ንሳቶም ዶ ክወርደሎም ኢለ እየ። ደፋር ንዓብዪ ሓው ይወቕዖ ኣሎ። ደፋር በቃ ነገር ንእሽተይ በቃ ተሓጢጡ ዝወፀ እዩ። ኩሉ ሂብዎ በቃ ልኡ በሊሕ ለ እዩ፣ ንቑሕ ለ እዩ በቃ ዝወደይ ባርኮት ወደይ። ተመስገን ዘይኽልአና ምስ ደቅና። ደቁ ልናፍቐሉ ጥቑ ይግበረሉ ኣምላኽ። ንማንም ኢትዮጵያውያን፣ ንማንም ተጋሩ፣ ንማንም ዓለም ብምልኡ ብውላዶ ይምፃእዮ ጎይታ። እግዚኣብሔር የፀብቐና ንኹልና ንደቅና ክብል። ያው ግዚኡ ብጣዕሚ ለፍርሕ ስለ ዝኾነ ንጸሊ፣ ንጸሊ፣ እንተጸሊና በገዛና ኩሉ ከብርየልና እዩ ፈጣሪ፣ ጽቡቕ ክገብረልና እዩና። ኣይትጨናነቑ። መድህን ዓለም ይፈልጥ፣ ልኡ ንሃቦ። እሱ ከዕርዮ እዩ ምስ እንኡ ኮይኑ፣ ምስ መላእክቱ፣ ምስ ነቢያቱ ኮይኑ፣ ምስ ቅዱሳኑ፣ ምስ ሰማዕታቱ ኮይኑ እግዚኣብሔር ይተዓረቐና ኣምላኽ። እናበልኩ።